ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ መበል 13 ክፋል ሕክያ ወዲ ኸረን ኢና ሒዝናልኩም መጺና ዘሎና። ወዲ ኸረን፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕካ ዮናስ ዓርከይ። እሞ ሎሚ እምበኣር ርዝን ዝበለ ኣርእስቲ ኢና ከነልዕል። ኩሉ ከም ዝግንዘቦ ዘለናዮ ወርሒ፣ ወርሒ መጋቢት እዩ። ኣብ ወርሒ መጋቢት ከኣ ካብ 17 ክሳብ 19 መጋቢት ስርሒት ምድምሳስ እዝ ናደው፣ ዕለት 19 ከኣ ኣብ ሳልስቱ ማለት እዩ፣ ምሕራር ከተማ ኣፍዓበት እዩ። 1988 ድሮ 34 ዓመት ኮይኑ ኣሎ። 19 መጋቢት ኣብቲ ብኣንጸባራቒ ቅያታት ዝተመልአ ታሪኽ ኤርትራ፣ ናደው እዝ ዝተሰምየ ስርዓት ደርግ ዝምክሓሉ ዝነበረ ዓቢ ክፋል ሰራዊት መግዛእቲ ኢትዮጵያ ተደምሲሱ፣ ሓርነት ከተማ ኣፍዓበት ዝተበሰረላ ክብርቲ ዕለት እያ ይብል። ብ19 መጋቢት 1988 ጅግና ህዝባዊ ሰራዊት ሓርነት ኤርትራ ነቲ መካናይዝድን ዘመናውን ኣጽዋር ክሳብ ዓንቀሩ ዓጢቑ ዝነበረ ልዕሊ 20,000 ሰራዊት ጸላኢ ሓምሺሹ ይብል ኣሎ። 20,000 ቢኤም ወንጨፍቲ ሮኬታት ዝርከቦም ዓበይቲ ኣጽዋርን ሶቭየታውያን ዝማረኸሉ ዓቢ ታሪኻዊ ዓወት እዩ ኣመዝጊቡ። ኣጋጣሚ ንሓደ ዜጋ፣ ናደው እዝ መጥቃዕቲ ዝተኻየደሉስ ዕለት እንተትነግረኒ እንተትብሎ መንገዲ ረኺብካ፣ ዓመተ ምህረቱ እንተትሓቶ፣ ክንደይ ሚእታዊት ኮን ምመለስና? መጻብዕቲ እዩ። እው። ክገርመካ ኢና። ኣብ ዝርዝር ከይኣተናስ፣ እቲ ዕለተ ፍጻሜ ንባዕሉስ ክንደይ ኢና ንዝክሮ? 20,000 ሰራዊት ይብል ኣሎ። 20,000 ሰራዊት። እዚ ቁጽሪ እዚ ቀሊል ቁጽሪ ኣይኮነን። ተሰኒዱ ሓሊፉ ኣሎ። ብዝኾነ፣ ነዚ ስርሒት ዘካየዱ ጀጋኑ፣ ከምኡውን ኣብቲ ስርሒት ብጅግንነት ንዝተሰውኡ ሰማእታትና ክብርን ሞጎስን ንዓኣቶም ይኹን ንብል። እሞ ወዲ ኸረን፣ ኣበይ ነርካ 1988 ኣብዚ ቅንያት እዚ? ሓስታያ፣ እንታይ ትዝክር? ሓስታያ ነይረ። ኣነ እንታይ ይዝክር መሲልካ፣ ምስቲ ኣቶ ዩሱፍ ውግእ ኣይተሳተፍኮን። ዘይተሳተፍኮ ተሳቲፈ ክብል ኣይጽቡቕን እዩ። እወ። ግን ብሓፈሽኡ ሓስታያ ነይረ ሽዑ። ኣነ ኣብ ታዕሊም ጥራሕ እኮ ዮናስ፣ እወ። ከምቲ ቅድመ ፈለማይ ዝበልኩኻ፣ እወ። ዳርጋ ዓመትን 6 ወርሕን ተንከላቢተ። ኣብ ታዕሊም ጥራይ? ኣብ ታዕሊም ጥራሕ። ሸንኮለል እዮም ዘብሉኒ ነይሩ። እወ። ሕጂ ሽዑ እንታይ ይዝክር፣ ሓደ ቤተሰበይ እዩ፣ ንጉሰ ብልዎ። ሕጂ ኩሉ ግዜ ናደው ክብል ከሎ ሰብ ኣብ ዓይነይ ዝረኣየኒ ንጉሰ እዩ። ኣብ ሓስታ ዕሎም ነይሮም እንዳ ዓበይቲ። እዚኦም ኣወዳት። ኣወዳት ዓበይቲ ማለት እዩ። እወ። ኣጉባዝዮም በብቦትኡ ዝመጹ ካብ ሙሉእ ኤርትራ እዮም። ዓጠምጠም እዮም ዝብሉ። ሽዑ ቀቅድሚታ ወርሒ 3 ኣብ ከባቢ ወርሒ 2 ገጾም ከይዶም ንናቕፋ። እወ። ክብገስ ከሎ ሕጂ እሱ ዝብለካ ዘለኹ ኣውርያ ምስኦም ስለ ዝነበርኩ፣ ከም ትሕቲ ዕድመ ስቕ ኢለ እየ ኮርተት ዝብል ነይረ ምስኦም። እወ። መሓመድ ዝብሎ ቆልዓ ነይሩ ምሳይ፣ እወ። ክንዳይ ካባይሲ ንእስ ዝብል። ደሓር ቤት ትምህርቲ ሰውራ ወሲዶሞ ነቲ ቆልዓ። ንሕናስ ንኸይድ ኣለና ኢሉ ንኾፍ ኢሉ። ኣይትሕመቕ። ቤተሰበይ እዩ፣ ቀረባ ቤተሰበይ ይብለካ ኣለኹ፣ ንበደይ ማለት እዩ። እወ። ኣይትሕመቕ፣ ኣድሓኖም፣ ደሓን ክትጉብዝ ኢኻ። ምስ ጎበዝካ፣ እቲ ሓይልታት ክተርክበሉ ኢኻ፣ ውዕይ ትብል ኣለኻ። ክሰዱኻ እዮም እኮ፣ እንዳ ዋልድ ኣሎ፣ እንዳ ፍተራር ትበሃል ኣሎ፣ ኣብኡ ክትዕለም ኢኻ። እወ። ቁሩብ ግን ዕኾኽ፣ ኣይትታወኽ፣ ትውዕል ኣለኻ፣ ገለ መለ ኢሉ ምዒድኒ። ኣጆኻ ኢሉ እዛ ርእሰይ ድርዝ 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 ኣቢሉኒ ኸይዱ። ኣብ ዓይነይ ይረኣየኒ። ክገርመካ፣ ምስቲ ዳንጉ፣ ምስቲ ጉብዝኑ፣ ምስቲ ገለ መሊኡ። እወ። ኩሉ ይረኣየኒ ብዓይነይ ይብለካ ኣለኹ። ከይዱ፣ ምስ ከደ ናደው ተጀሚሩ ትውግእ። እሶም ምስ ከዱስ ኣይተንጉየን። ናይ ክልተ ቅነ ድያ ገለ እያ። ንያንከ እብለካ ኣለኹ፣ 11 መዓልቲ ገለ ትኸውን። ኩሎም እዮም ከይዶም ንናቕፋ ገጾም፣ ብምሉኦም ተጻዒኖም ንናቕፋ ገጾም እዮም ከይዶም። ብምሉኦም። ገሊኦም ከዓ በዚ ናይ ጃኒ፣ በዚ ናይ ዛራ ብገጾም ከይዶም። ሽዑ ናደው ተታሒዙ ተባሂሉ መዓት ፋንጠዝያ፣ እቶም ተዓላሞ ዓለምቲ ናይቶም ዓበይቲ ዝነበሩ ግደፎ መዓት ዝላዩ። ንሕና ጋን እዩ ኮይንና ነንትን መሓመድን ፈዚዝና ትም ኢልና። ሽዑ ኣብ ሳልሳይ መዓልቱ ድዩ ራብዓይ መዓልቱ ይኸዱ፣ ይወፁ፣ ይኸዱ፣ ገለ ኸዱ፣ ማርቸስ ትመፅእ ትኸይድ፣ ኤነትረ ትመፅእ ለይቲ ትኸይድ። ገለ ውግኣት ክመፁ ጀሚሮም ሽዑ። ብኡ ኣብቲ ሓስታ ክመፁ ጀሚሮም። ወይለ ኣንታ መሓመድ ኢለ ንህደም ኢለ ንኺድ። ካብ ቀዳማይቲ ተግባረይ ውዒ ኢለ ንናቕፋ ክንከይድ ንኸይድ፣ ነፍዓበት ክኸይድ። በየን ምዃና ናቕፋ ካይንፈልጣን ኢና። ተረዲእካ? ካብ ሓስታ ብሓንቲ ትራክተር ናይ ድሕሪት መስሓቢ ዘለዋ ንሂምቦል መፂና። ካብ ሂምቦል እንታይ ክትገብሩ መፂእኩም ኢሎም ናብቲ ፍሉይ ጉዳይ ናይ ሂምቦል ጎልጎል ኣሎ፣ እቲ ምሰልካ ጥቓቲ ምውፋር ናይ ሂምቦል ዝነበረ። ናበይ ኢኹም ኢሎምና። ኣነ ዘበ ኣቦይ ኣሎ ኢለ እዮም። ኣልዕል ኢለ እኮ ኣበይ ከም ዘሎ ኣቦይ ኣይፈልጥን እያ ነገረካ። ንቤት ትምህርቲ ኪነት ብዕላል እኮ እያ ትፈልጣ። ኣብቲ ካብቶም ሓካይም እየ ፈሊጠ እያ። ኣይፈልጣን እየ። ደሓን በሉ ኣብዚ ኹኑ ኢሎምና። ኣብኦም ሓንቲ መዓልቲ ምስቶም ሰባት መሻርፍ በሊዕና። ብድሕሪኣ መሓመድ ኢለ ንኺድ ብእግርና። በዚኣ ናቕፋ ኣብልዋ ኣለዉ ኢለ። በዛ ናይ ዒታሮ እኳ ደሓር ብትርዳእኒ ምስ ፈለጥኮ ማለት ጉዕዞ ጀሚርና። ቶዮታ ሓላፊ እንድዒ ናይ ምንታይ ሓላፊ ኸውን እንድዒ ኢሉና፣ ኣነ ይዝክሮን እየ ሕጂ መን ኸውን ኣይፈልጦን። ማኪና ኣሎ ቶዮታ እያ ግን እዛ ሓመዳዊት ቶዮታ ምሻ ናይ ውድብና ዝነበረት ብድሕሪት ሰለስተ ተጋደልቲ ነይሮማ። እሱ ብቕድሚት ቦይኑ እዩ ምስቲ ኣውቲስታ ጠጠው ኣቢሎም መናጁስ ንዑ ብለና። ኣበይ ኢኹም? ቤት ትምህርቲ ኪነት። እንታይ ኣሎ? ኣቦይ ኣለዉ። ደፋር እየ። ስቐሎም ኢልዎ። ብድሕሪ ሰቒሎም። እወ ሕጂ እንታይ ካብታ ቤት ትምህርቲ ኪነት ኣፍዓበት ቀረባ እያ ትመስለኒ ዘላ እኮ። ክኸዳ ንበዓል ንጉሰ ክርክብ ዘሎ ተረዲእካ? ኣብታ ቤት ትምህርቲ ኪነት ኣውሪድና። ጸልማት እዩ። በቲ ጀነሬተር ጅጅጅ ትብል። ቤት መሰውዒ ማኡ ዘለዎ ካብ ዝመሃሩ ናይ ቴክኒክ ገለ መለ ገለ ኣለዉ። ንዓይለ ኣቲና ኣብ ሓንቲ መብራህቲ ዝነበራ ከምዚ ባውዛ ናይ ጀነሬተር መብራህቲ ኣሎ ምሽ ከም ሽራክ ኣብኣ ምፅእ ምፅእ ኢልና ኣብኣ ንኣቱ። ኣጋጣሚ እቲ ወዲ ኣበይ ይህሉ ሕጂ እንድዒ እምበሪ ኣልዓዛር ድዩ ገለ ይሽሙ። በዚ ከባቢ መንሱራ ገለ ይዓዱ በዚ ከረን ገፁ እዩ ከባቢ ዓዱ እንዲ ኢሉ ኣብኣ ፀንሓና። እንታይ ደሊኹም መፂእኩም ብለና። ኣነ ሕጂ ኣገድ ቢለ ቀሪብና ደፍዓበት ኢለ። ኪሎ ተሪፍዎ ኣሎ ሕጂ። ኪሎ ሜተር ገና ናቕፋ ኣሎ ቅድሜና፣ ፃብራ ኣሎ፣ ናቕፋ ኣሎ። ካብ ናቕፋ ከዓ ክንደይ ኣሎ? ስጋዕ ኣፍዓበት ሕዞ እኒኦ። ዋ መወዳእታ ዓለም እንዲ ኣብኣ ከሎ ገጢምና። ንዕ በሉ ንዕ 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 ኢሉ ዓደስ ገይሩ ብሊዑ ኣብዚኣ ደቁሱ ኢልና ደቂስና ውዒልና። ንግሆ መፂኡ ካብቶም ቆለውዕ ኣምፂኡ ኣዕልልዎም ኢልዎም። ሃለፍ ኢልና ሃለፍሊፍና ክንከይድ ኢና ንመጥቃዕቲ ናደው ኢና ክንከይድ ደሊና ኢልናዮ ነቲ ክንዳና ካብቶም ቤት ትምህርቲ ሰውራ ክንዳና ዝኾኑ ተምሃራይ ኣምፂኦምልና። እምበ ንዕናይ ንሽን ኢሉ ብለካ ሃለፍ ኣቢልና እሱ ኸዓ። ብስምዒት ኢኹም? ብስምዒት። ካብኣ ሓንቲ ገለ ትመስል ማጅሩስ መፂኣ ኣብኣ ስቕል ቢሎም ትኽ ቢሎም ኣብኣ መሊሶምና። ሓስታ መሊሶም። ይርድኦም ከ ኣሎ ድዩ? እቲ ሕማቕ መሊሶም። ዝኾነ እቲ ስምዒትኩም ተረዲእዎም ኣሎ። ሽዑ ቀጥታ ይፅንሕዎን ንመሓመድ። ንመሓመድ ወሲዶሞ። ናበይ ወሲዶሞ? ንቤት ትምህርቲ ሰውራ ከይዱ ንዓራርቡ። ኣነ ጉዕዞይ ንዒላ ባቦ ከይዱ። ሓንቲ ብልምዲ ንብላ ዓዲ ሽሩም ኢና ንብላ። እታ ልክዕ ስያሜኣ ግን ዓሸሩም እያ። ዓሸሩም እያ። ዓዲ ሽሩም ኣይኮነትን። ብልምዲ ኢና ንብላ። እዚኣ ሕጂ ወላ ኣብ ታሪክ ትስነድ እውን እንተኾይና ዓሸሩም እያ ትበሃል። ዓሸሩም ፍኹስ ኢላ እቶም ናይቲ ከባቢ ዝብልዎ ብዙሕ ግዜ ዝእርሙና ንሳ እያ። ክሳድ ዓሸሩም ናደው ዝተቐብረላ ዓባይ ሕሉም እዚኣ መበሰሪት ናጽነት ኤርትራ ክትከውን ከላ ይብል። ኣብ ቪየትናም ከኣ ዴን ቤን ፉ ብተመሳሳሊ መገዲ ትዝከር እያ። ውግእ ዴን ቤን ፉ ነታ ኣብ ዶብ ቪየትናምን ላኦስን እትርከብ እተዓረደት ኣብ ጎቦ እትርከብ ነቑጣ ንምሓዝ ነበረ ኢሉ። ብሓደ ወገን ንናጽነቶም ዝቃለሱ ቪየትናማውያን፣ በቲ ሓደ ወገን ከኣ ግዝኣቶም ከናውሑ ዝደልዩ ፈረንሳውያን። ሕጂ በቲ ሓደ ወገን ዝቃለሱ ቪየትናማውያን ንዓና እያ ትውክል ዘላ እዚኣ። በቲ ሓደ ወገን ከኣ ግዝኣቶም ከናውሑ ዝደልዩ ፈረንሳውያን ዝብሎም ዘለኻ ንመን እያ ትውክል ዘላ? ንመግዛእቲ፣ ንስርዓት መግዛእቲ ናይ ኢትዮጵያ ማለት እዩ። እቲ ቃልሲ 8 ዓመት ዝወሰደ ነይሩ ኢልዎ። ደማዊ ኲናት እዩ ነይሩ ኢሉ። ፈረንሳውያን መሬት እናጠለመቶም ምስ ከደት፣ እስከ እንተተመሰለልና ኢሎም ንኸተማ ዴን ቤን ፉ ኣትሪሮም ሓዝዋ ይብል። ቬትናማውያን ናብታ ከተማ ዘምርሕ ኩሉ መገድታት ምስ ተዓጽዎም፣ ፈረንሳውያን ኣብታ ከተማ ናይ መቓብር ጎዳጉዲ ክኹዕቱ ጀመሩ። የመሳስሎ እዩ ዘሎ ምስዚ ናይ ናደው። ብዘይካ ብነፈርትን ሬድዮን ድማ ብኻልእ መገዲ ምስ ወጻኢ ዓለም ክራኸቡ ኣይከኣሉን። ይኹን እምበር፣ ኣንጭዋ እኳ ብደማሙ ምስ ተኸበት ትናኸስ እያ ከም ዝበሃል፣ ፈረንሳውያን ንእሽቶ ትብዓት ተሪፋቶም ነበረት ኢሉ። እዛ ትብዓት እዚኣ ግን 7 ግንቦት 1954 ናብ ህድማን እግረይ ኣውጽንን እያ እተሸርፈት። ፈረንሳውያን ሽሕ እኳ ሓገዝ ኣሜሪካ እንተዘይተፈልዮም፣ ልክዕ ደርጊ ናይ ሶቭየት ሓገዝ ማለት እዩ፣ የነጻጽሮ እዩ ዘሎ። ብሕሱም መጥቃዕቲ ቬትናማውያን ተሃስዮም፣ መዓስከሮም ንሕጋዊ ዋንኡ ራሕሪሖም ተበታተኑ። እዚ ወረ ኣብ ፓሪስ ምስ በጽሐ፣ ህዝቢ ፈረንሳ ኣዝዩ ሓፈረን ሓዘነን። መንግስቲ ፈረንሳ ኸኣ፣ ካብዚ ንላዕሊ እንታይ ክንጽበ ኮይንና ብምባል፣ ምስ መንግስቲ ቬትናም ዘዋጽኦ ዕርቂ መረጸ ይብል። ስለዚ እዚ ውግእ ዴን ቤን ፉ ናይ ቬትናም 1954 ልክዕ ብናይ ናህና ማለት እዩ፣ ኣብ 1988 ምፍራስ ናደው እዝ ዝነበረሉ እዩ ዘነጻጽሮ ዘሎ። ስለዚ ቀሊል ከም ዘይኮነ እዩ እቲ ጋዜጠኛ ነዚ ኣስፊርዎ ዘሎ። ኣነ ብሕልናይ ሓደ ክነግረካ፣ ወላ ነቲ ትብዓት እዚ ሕጂ ኣነ ንነብረሉ ዘለኹ ህይወት ኣንፈት እኳ ህበካ ጸኒሐ። እንዳ 52 እዩ ተወዚዑ እቲ ዝበልኩኻ፣ ንጉሰ ዝበልኩኻ። ኣብ መስሓሊት እዩ ተሰዊኡ። ብድሕሪኡ ምስ ሓተትኩ ተሰዊኡ ጸኒሕኒ። ኣብ መስሓሊት። ናይ መጀመርያ ናይ ስዉእ ሽም ዝሰምዕ ዘለኹ ከማን ሽዑ እዩ ክነግረካ። ምኽንያቱ እንታይ መስለካ ዮናስ ዓርከይ፣ ዝኾነ ህይወት ናቱ ተራ ኣለዎ። ሓደ እዚ ታሪኽ ከይነበላሽዎ መታን ኣብኡ ዝወዓልዎ፣ እቲ ብኣካል ዝወዓለ ክገልጾ ከሎ ጽቡቕ እንድዩ። ከም ሰብ ግን ንዓይ ነድሓኖም እንታይ ይህበኒ፣ እንታይ መልእኽቲ ህበኒ እንተ ኢልካ፣ ቆራጽነትን ትብዓትን ካብኡ እየ ዝወርስ። ኣነ ተጋዳላይ ዝስዕር እምበር ዝሰዓር መሲልን ርእየን ኣይፈልጥን። ኣጋጣሚታት ኮይኑ ከዓ ብዙሕ ኣየጋጠመንን። እዚ ናይ ምዝላቕ ገለ ነገራት ገለ ዝበሃል ብዙሕ ኣየጋጠመንን ብዕድለይ። ድሓር እቲ ሰውራ ኣብ ግዜና እንዳሰወደ፣ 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 ድሕሪ ናደውሲ ሕሰቦ እንታይ ዓይነት ሰራዊት ከም ዝኸውንሲ ኣብኡ ከሎ ቁረጾ። እልቢ ዘይብሉ ታንክታት እዩ ተታሒዙ፣ እልቢ ዘይብሉ መዳፍዕ፣ ወላ ዝነብና እምበር ማዕሪኡ ዝንቡ ነይሮም እዮም እቶም ናህና ከቢድ ብረት ብድሕሬና ኮይኖም ማለት እዩ። ሕጂ ንዓይ እንታይ ስእሊ ህበካ እንተኢልካኒ፣ ሓደ ሰብ ከፊልካ እዩ ተረኺቡ። ዝኾነ ሰብ ዘየስተብህለሉ ነገር ክህሉ ይኽእል ይኸውን። ንዓይ ከም ኣድሓኖም ግን እንታይ የስተብህል? ንነፍሲ ወከፍ ሜትሮሲ እንታይ ተዋሂብዋ? ኪድ እንዶ መገዲ ናቕፋ ክትከይድ ከለኻ ቀደም ዓይነይ ከለኹ እየ ዝርእዮ ነየ። እቲ ዓይነይ ከለኹ ኣብ ነፍሲ ወከፍ ስኮጆ ኣላ። ኣብታ መሬት ኣብ ነፍሲ ወከፋ፣ ኣብ ነፍሲ ወከፍ ከኣ ሽክና ናይ ወታደራት ጸላእ ኣሎ። ኣብ ነፍሲ ወከፉ ናህና ኸ ክንደይ ኣሎ? ኣብኡ ኢኻ ትግምት። ትሕቲ ነፍሲ ወከፍ ገረብሲ ክንደይ ወቲፋ ኣላ? ክንደይ ከ ወሲዳ ኣላ? ንምእንቲ መን ከ ሂባ? ንዓይ ከ መን እዩ? እንታይ ሂብኒ እዞም ዝሓለፉ ሰማእታት እዚኦም? እንታይ ሂቦምኒ? ኣነ እኮ ዕሻሮ እየ ሂበ ዘለኹ ንሃገር ክነግረካ ዮናስ። ዓይንን እግርን ካልእ ዘይሕተት ሞት እንድየ ተሓቲተ ነይረ። ኣበይ ኣሎ? ዕድለይ ኮይኑ፣ ዕድለይ ጸቢቑ ኣነ ኣለኹ። ኣልየ ከማን እዛረብ ኣለኹ። ተረዲእካኒ? እታ ኣዕጽምታ ፋሕፋሕ ኢላ ዘላ ካልእ። ሕጂ ንዓይ እንታይ የውርሰኒ እንተ ኢልካኒ፣ ትብዓት እዩ ዝህበኒ። ብዘይ ቀልዓለም እብለካ ኣለኹ። ኒሕ እዩ ዝህበኒ። ሓደ ሓደ ግዜ እብለካ ኣለኹ፣ ህልም ዝበለ ሕልሚ እየ ዝኸይድ ኣነ። ከምዚ ሕጂ ገለ፣ ከምዚ ገለ ገለ ዓይነት ናይ ኲናት ክትሓተኒ ከለኻ፣ ኣቢዕ ዘለ ውግእ እየ ዝምለስ፣ ወይ ኣቢዕ ዝበለ ምስቶም ስዉኣት እየ ዝጻወት። እቲ ዝገብሮ ዝነበርኩ ምስኦም እየ ዝስሕቕ። ብቁም ነገር እየ ዝዛረበካ ዘለኹ። ይመጹኒ፣ በቃ ኮፍ ኢሎም፣ ውዕይ እንድየ ናይ ዮናስ፣ ቁሩብ ቅልጥፍ ኢለ እየ። ብልበይ እየ ዝብለካ ዘለኹ፣ ኮፍ ኣቢሎም ክምህሩኒ ከለዉ፣ ክምዕዱኒ ከለዉ፣ ብምሉእ ርእሰይ እዩ ዝኣቱ። ነይረን ደቂ ኣንስትዮ ክንደይ ጀጋኑ፣ ከምቲ ብቀዳማይ ዝሰየምኩልካ በዓል ጓል ደበሳይ ዝበልኩወን፣ በዓል ዛፍረወይን ዝበልኩኻ፣ በዓል ህይወት ኣሚነ፣ ኣነ ብልበ እየ ዝዛረበካ ዘለኹ። ሰብ ናይ ሰብ ዘብሎ እንታይ እዩ? ትብዓት ምስ ዝህልዎ ጥራሕ እዩ። ክነግረካ፣ ትብዓት ተዘይብልካ እኮ ወላ ንኽትውስን ኣይትኽእልን ኢኻ። ኣይትውስንን ኢኻ። ወላ ንሓዳርካን ከተመሓድር ኣይትኽእልን ኢኻ። ትብዓት የብልካን ማለት እዩ። ትብዓት የብሉን እዩ። ትብዓት እንተልዩ ግን ኩሉ ኣሎ። ሃገር ኣሎ፣ መስዋእቲ ኣሎ፣ መውጋእቲ ኣሎ፣ ትብዓት ከዓ ምስኡ ኣሎ። ምስኡ መፅእ። ከይከፈልካ ትብዓት ዝመፅእ ኣነ ርእየን ሰሚዐን ኣይፈልጥን እየ። ቅድም ትኸፍል፣ ድሓር ትብዓት ትረክብ። እሱ እየ ዝርኢ እሞ፣ ክገርመካ ንናይ ናደው ከምዚ ሸለል ኢልና ገለ ኣይኮንኩን። ኣነ ሕጂ ብናተይ ኣነ ዝኣክል ምፅሓፍ ኩሉ ንናደው ስለ ኣብቲ ውግእ፣ ቀንዲ ውግእ መዓልቲ ዝነበረሉ ግዜታት ስለ ዘይነበርኩ፣ ግን ኣብቲ ምርብራብ ስለ ዝነበርኩ፣ ንክስታይ ኢለ ኩሉ ግዜ ሸፈፍ ኢለ ዝሓልፎ። ምክንያቱ ዝነበርካዮ ኣይጥዑም። ኣነ ናቕፋ ሕጂ ይነበርክዎን ኣይተዋጋእኩሉን ናቕፋ። ዘይነበርኩሉ ብእምባደንደን ብኣልጌን ተዋጊኤ እንተኢለካሲ ናብ ካልእ ገጻ እያ ትኸይድ። ኣይጥዕምትን እያ ማለት እየ። እወ፣ ሕጂ ብሓፈሽኡ ግን እንድሕር ርኢኻያ ሓይሊ ህዝባዊ ግንባር ዝተመስከረሉ መንእሰይ ኤርትራ ብሉጽ ኮይኑ ዝወጸሉ ዓወት ኢለ እየ ዝገልጾ ንናደው። መንእሰይ ኤርትራ ብሉጽ፣ ብሉጽ፣ ብሉጽ ናይ ብሉጻት ኮይኑ ዝወጸሉ እዩ። ምክንያቱ ምስ ደርጊ ጥራሕ ኣይኮናን ጸሚዱ ሽዑ ህዝባዊ ግንባር። ኮላይ ምስ ሶቪየት ሕብረት እዩ ጸሚዱ ነይሩ። ኣዳዕዲዑ ማለት ፊት ንፊት ማለት እየ። እቲ ብድሕሪት ዝግበር ገዲፍካ ማለት እዩ። ሕጂ እዚ ንናይ ናደው ህይወት፣ ንናይ ናደው መስዋእቲ 20,000 እንድሕር ጸላኢኻ ኣውዲቕካ፣ ዓሰርተ ገለ መለ ሽሕ እንድሕር ማሪኽካ፣ ክንደይ ከፊልካ እዩ ዝበሃል ዮናስ። ምክንያቱ ስለምንታይ ኢና ኤርትራውያን ሕደግ ከምዚ ትግበር ንበሃል? ዝኸፈልናዮ ስለ ዘለና እኳ እዩ። ሎም እኳ ሽም ኣባሓጎና ገዲፍናዮ ኢና ዮናስ። ስጋ ስውኣት ኢልና ኢና እኳ ንምሕል። ተሪፉ እኳ እዩ ሽም ኣባሓጎና። ከም ዘይተወለድና ኮይንና ኢና ገዲፍናዮ። ምክንያቱ ናብራና ምስ ስውኣት ስለ ዝኾነ። ጽባሕ ንግሆ ከዓ ክነርክቦም ኢና ንሕና። ንስዕብ ኢና። ቦታናስ ፍሉጥ እዩ ማለት እየ። መቓብር ሓርበኛ እዩ። ኣብኡ ኢና ንኸይድ። እሱ ስለ ዝኾነ ሕጂ ትብዓት ኣውርሰካ፣ መንፍዓት ኣውርሰካ፣ ንቕሓት ኣውርሰካ፣ ምትሕልላይ የውርሰካ፣ ምፍቓር የውርሰካ። እንታይ ድዩ የውርሰካ? ንስውኣት ነጢሩ ዝኸይድ ሰብ የለን። ስውኡ ዝርስዕ ኤርትራዊ የለን። ከምቲ ሓደ ሓለፈ ግዜ ዝበልኩኻ፣ ነፍሲ ወከፍ ስእሊ ናይ ስዉእ ኣብ ኣሜሪካ ኣሎ፣ ኣብ ኤውሮጳ ኣሎ፣ ነግረካ፣ ኣብ ካናዳ ኣሎ፣ ሆላንድ ኣሎ። ምክንያቱ እቶም ስድሮም ኣብኡ ኣለዉ፣ እቶም ኣሕዋቶም ምስኦም ኣለዉ፣ ብጾቶም ምስኦም ኣለዉ። ኣነ ክነግረካ፣ ሕጂ ነዚታት ርኢኻ፣ ኣነ ከም ሰብ ናይ ናደው ንዓይ ዝሃበኒ ትብዓት ፍሉይ እዩ። ነዚ ናይ በዓል ባጽዕ ዝበልናካ እኳ እምበይ ምተሳተፍናዮም ብትብዓት ክነግረካ። መን ኣዕጢቕካ እቲ ትብዓት ኢልካ ግን እቲ ናይ ናደው ዝወደቐ ጅግና ንሱ እዩ ንዓይ ኣውሪስኒ። ብፍሉይ እየ ከዓ ዝርእዮ ንናደው ኣነ። ኣብ ውሽጢ 30 ዓመታት ሰፋሕቲ መጥቃዕትታት፣ ማእከላይ መጥቃዕትታት፣ ንእስ ንእስ ዝበለ መጥቃዕትታት እውን ተኻይዱ እንድዩ። ብፍላይ እዛ ናይ 88 ብሓቂ ማሕበረሰብ ዓለም ህላዌ ናይ ሰውራን ዝፈለጠሉ እዩ፣ እዚ 88። ንሱ ድሕሪኡ ከዓ እዚ ንፈልጦ ማለት እዩ፣ ናይ 90 ናይ ሓርነት ባፅዕ ስርሒት ፈንቅል ከዓ እተን ዝዓበየ ከዓ እሱ ዝነበረ ማለት እዩ። እሱ እሞ እቲ ናይ መወዳእታ ናፅነት ዘበሰረ እዩ፣ እዚ ክልተ። ሕጂ ናብዛ ናይ ናደው እንተርኢና፣ ህዝባዊ ግንባር ወይ ተጋዳላይ ምስ ጸላኢ ጥራይ ኣይኮነን ገጢሙ፣ ምስ ኣማኸርቲ ናይ ሶቭየት ጥራይ እውን ኣይኮነን ገጢሙ። ንባዕሉ እቲ ቅርጺ መሬት ክትርእዮ ከለኻሲ ንኽትርእዮ ዘፍርህ እዩ። ተረዲእካኒ? ንስኻ እውን ትፈልጦ ኢኻ። እዚ ከምዚ ዝኣመሰለ ኣብ ኣጻድፍ ዝተኻየደ ኲናት እዩ። እዛ ክሳድ ዓሸሩም ትበሃል ዘላ እውን እዛ ጸባብ ኩሉ ግዜ ታንኪ ንርእየላ ስእሊ። እዚ ከምዚ ዝኣመሰለ መስተንክራዊ ወዲ ሰብ እውን ልዕሊ ክጻወሮ ዝኽእል እኮ እዩ እቲ ተኻይዱ ዘሎ ኲናት። በቲ ቅርጺ መሬት ርኢኻ፣ ግዙፍ ዝኾነ ብዝሒ ናይ ሰራዊት ርኢኻ፣ ዕጥቂ ናይቲ ሰራዊት ርኢኻሲ እንታይ ሒዙ እዩ ተጋዳላይ ኣብዚ ጸሚዱ፣ ጠጠው ኢሉ፣ መስዋእቲ ከፊሉስ ተዓዊቱ? እቲ እምነትን ፍቕርን እያ ንኹሉ ትጠምሮ። እምነትን ፍቕርን እንድሕር ኣልዩኒ ዮናስ፣ እዝክረካ ዶ ንዓኻ? እናፍቐካ ዶ? ንሱ እኳ እዩ እቲ እምነትን ፍቕርን ዝበሃል። እምነት ቅድም ፍቕሪ እንተልዩካ ምሳይ፣ ኣነ ዝበልክዎ ክትኣምነኒ ኢኻ። ፍቕሪ እንተዘይብልካ ምሳይ እኮ ዋላ ንታንኪ ብኢደይ ሒዘ ማሪኸያ ኢለካ፣ ማሪኸያ ከለኹ እኮ ኣይትኣምነንን ኢኻ። ቅድም ፍቕሪ ትገብር፣ ደሓር እምነት ተጥሪ። እምነት ተሒዝካ፣ ፍቕሪ ተሒዝካ እምነት ኣሎ፣ እምነት ተሒዝካ ከ ፍቕሪ ኣሎ። ትሕዝ ኣለኻ። እዞም ዋርሳይ ሕጂ ስምዓኒ ዮናስ፣ ብቐዳማይ ተንኪፍናያ ነይርና እኮ። ቀለልቲ ድዮም ዋርሳይ? ቀለልቲ እዮም። ኣለዉ፣ ታሽዓይ ዙርያ፣ ሻሙናይ ዙርያ ኢልና ምሽ ንሰምዮም ነርና ብቐዳማይ። እዚ ትማል፣ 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 ክገርመካ ዮናስ፣ ሓንቲ እያ ኢዱ። ሓንቲ ኢዱ። ተረዲኣትካ ኣላ? በታ ሓንቲ ኢዱ ጌና ኣብ ኤሮጳ ሰርሕ ኣሎ። እታ ሓንቲ ኢዱ ብዚ ናይ ወራራት እያ ከይዳ። ተረዲኣ? በታ ሓንቲ ኢዱ ግን ጌና ይሰርሕ ኣሎ። ንሃገሩ ከዓ የገልግል ኣሎ። ብዘይ ቀልዓለም እየ ዝብለካ። በዓል ውጩስ ተበርቢሮም ንብሎም። ኣይተተንኮ ከይነገሩና ከይዶም። ኣቦታትና እንድዮም ንሶም። ኣቦኻ ተባዕ እንተዘይኮይኑ እኳ ውላድ ተባዕ ኣይከውን። ኣይተብዕን። ብዘይ ቀልዓለም እየ ዝብለካ። ምኽንያቱ ናይ ውግእ ሰባት እዮም ንሶም። በብሓደ ክንሰሚ ኣይንኽእልን ኢና። ሓቀይ ዶ? ከም ሰብ ግን ንዓኻ ንወለዶኻ እንተሪኢኻዮ ካበይ ይመፅእ? እንኮላይ ስነ ምግባር ዲስፕሊን እኳ እዩ ዝምህር። ስርዓት ምህር እዩ። ወላ ክትስዋእ ከለኻ ብስርዓት ኢኻ ትስዋእ። ሳክት ኣይትስዋእን እዩ ተጋዳላይ እኮ። ኣብ ደይከውንካ ይስዋእ እዩ ተጋዳላይ። ኣብ ርጡብን ኣብ ክውንን ኣብ ደድመዓላን እዩ ሰብ ዝኸፍለላ። ሰብ ከፊሉ ከዓ ሬስኡ ውፅእ። ብጀካ ህዝባዊ ግንባር እኮ ሰብ ከፊሉ ሬሳ ናቱ ተውፅእ የለን። ኣይተራእየን ኣብ ዓለም። ኣነ ክነግረካ፣ ንሬስኡ ከውፅእ ሰብ ዝኸፍል ህዝባዊ ግንባር ጥራይ እዩ። ንምሩኽ ማሪኹ ኣስተምሂሩ ብሬን ሂቡ ንቅድሚት ዘዋግእ ህዝባዊ ግንባር ጥራይ እዩ። ካልእ ኣነ ኣየጋጠመንን። ኣነ ኣብታ ዝፀናሕኳ ከዓ ናብ ህዝባዊ ግንባር ኣሚነ ስለ ዝተጋደልኩ ብኣኻ እየ ተጋዲለ ዝኸይድ ዘለኹ። እቲ ሃገር፣ እተን ካልእ ውድባት ኣይተጋደላን ማለተይ ኣይኮነን። ኩሉ ኤርትራዊ ተጋዲሉ እዩ። ግን ኣብታ ኣነ ተሰለፍኩላ መድረኸይ ብኣ መልክዕ እየ ዝኸዳ። ምኽንያቱ በዚ ከምዚ ናደው ትገልጾ ዝጸናሕካ ተኣሳሲሩ እዩ ዝኸይድ ምስ ፈንቅል። ተኣሳሲሩ እዩ ዝኸይድ። ምኽንያቱ ካብዚኣ ሓንቲ ገዛ ናብታ ሓንቲ ገዛ ክትከይድ እኮ ገንዘብ ከፊልካ ትካረብ ኣስመራ። ሓቀይ ዶ? ገንዘብ ከፊልካ ካብዚኣ ሓንቲ ናብቲ ሓንቲ ትሰግር። ኣብዚ ዝኽየድ ዝነበረ ንናጽነት ቃልሲ ኤርትራ ግን ሰብ ከፊልካ እዩ ዝኽየድ ነይሩ። ሰብ ንቡር ኣይኮነን ማለት እዩ። ክነግረካ፣ ንቡር ክትብሎ ትኽእል እኮ ገንዘብ ከፊልካ ወይ ተረዳዲእካ ክትሰግሮ ከለኻ እዩ ቦታ። ሰብ ከፊልካ ክትከዶ ከለኻ ግን ንቡር ኣይኮነን፣ ከቢድ እዩ። ዮናስ፣ ንሕና ከዓ ንርስዖ ኣይኮንናን፣ ብኸምኡ ኢና ኣነ ዝብለካ ኣብ ሕልምና ኲናት፣ ኣብ ሕልምና ብጾት፣ ኣብ ሕልምና ፍቕሪ፣ ኣብ ሕልምና ገለ። እዚ ኩሉ ለውሃት ዝመጽእ ካበይ ይመጽእ መስለካ? ካበይ? ሕጂ ወዲ ኸረን ለዋህ፣ ወዲ ኸረን ለጋስ እዩ ተበሉ ንትርጉም የብሉን እኮ። ምኽንያቱ ደውረሱኒ ኣለዉ። እቶም ደውረሱኒ ከይዶም እዮም። ንዕኦም ቃሎም እንድሕር ኣጽኒዐ ጥራሕ እየ ኣነ ከመድሓኖም። ንዕኦም እኳ እንታይ እያ? እዛ ኣጋጢማትኒ ዘላ ስንክልና ከየስተማሰልኩ እንድሕር ሓሊፈያ ንዕኦም እኽልቲ እያ። ነቶም ተሰውኡ ሂቦምኒ ማለት እዩ። ተረዲእካ ኣሎ? ሓደሮም ተረኪበ ኣለኹ ማለት እዩ። እንድሕር ኣነ ዓይነይ ስኢነ፣ ኣነ እግረይ ስኢነ እንድሕር እብል ኮይነ ግን ተሰዊኦም ከለዉ ክቆቁሎም እየ ማለት እዩ። ክትንክፎም እየ። ተረዲእካ? ቅሳነት ደህቦም ግን እንታይ እዩ? ንኩሉ ተቐቢለ ክኸይድ ከለኹ ንዕኦም ከዓ ኣብታ ዘላ ሕጂ እዚ እሱ እዩ ዘርእየካ። ምኽንያቱ ኤርትራ፣ ኤርትራ፣ ኤርትራ ብል ሰብ ሳክት ኣይኮነን። ኤርትራ፣ ኤርትራ ሰብ እዩ። ሰብ እያ ትደሊ። ሰብ ሓቲታ ከዓ ብሰብ ከዓ ትነብር ኣላ። እሱ እዩ ከዓ እቲ መንበሪና ዝመፅእ ማለት እዩ መወዳእቱ። እሱ ከዓ እቲ ህይወት ብሓደ ጣሚሩ ኣብዚ ብሩኽ መስመር ኣምፂእካ ንደላ እንታይ እሞ ትበሃል እዛ ናህና ኤርትርያን ሜድያ ኔትወርክ ወለክዕ ርኢኻ ኣብዚ መፂና ሙሉእ ዓለም ምስ ኤርትራውያን ኣብ ነፍሲ ወከፍ ካንሸሎኦም ንሓድር ዘለና ትርእዮ ኣለኻ። ምተቐበሉና ዶ መስለካ? ፍቕሪ ሃገር እንተዘይህልዎም ክቕበሉኻ ክእሉ ዶ? ኣይቅበሉኻን እዮም። ስዉእ እንተዘይህልዎም ምተቐበሉኻ ዶ? ኣይቅበሉኻን እዮም። ክነግረካ ኩላ ጅግና ኤርትራዊ። ኤርትራዊ ሕማቕ የብልናን፣ ሕማቕ የብልናን። ምናልባት መስመሩ ክስሕት ዝኽእል ህልወና ኸውን፣ ግን ሕማቕ የብልናን። ኣብ ልቡ ምለስ ኣብ መዓልቲ ማለት እዩ። ምስዚ ዝኸይድ፣ ኣነ ዝዝከረኒ ብ 88 ብዙሓት ተምሃሮ ዩኒቨርሲቲ ዝነበሩ ካብ ኣዲስ ኣበባ፣ እዚ ብስራት እዚ ምስ ሰምዑ ሲ ትምህርቶም ኣቋሪፆም እዮም፣ ብኤርትራ ገይሮምስ ንሜዳ ክኸዱስ ዝዝከረኒ 88። ሽዑ ዝነበረ ዓወት መቸም ክግለጽ ዝከኣል ኣይኮነን። ናደው እዝ ተደምሰሰሉ፣ ይገርመካ እዩ። ኣብቲ እዋን እቲ ክሳዕ ሕጂ እኳ ካብ እዝኒ ነፍሲ ወከፍና ዘይሃሰሰት ዘላ ምስቲ ፍጻሜ ዝተደርፈት ይከኣሎ ትብል እያ። ይከኣሎ ኩሉ ዝከኣሎ እስኪ ዘክረኒ። ነብሪ ጫካ ዘይብሉ ጎደሎ፣ ኣንጸርካዮም ዘረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ዝገርም እዩ። እዛ ደርፊ እዚኣ ሲ ሰለሎ ናደው ሕጂ ናበይ ኣሎ? ብሓቂ እዛ ደርፊ እስኪ ንስምዓያ እስኪ ሓንሳእ ንዝኽሪ ክኸውን። እስኪ ናብ ወዲ ትኹል ን88 ክንምለስ እሞ ንስምዓያ እሞ እታ ደርፊ እቲ ትሕዝቶኣ፣ እቲ ድምፂ ናቱ፣ እቲ ናይ ክራር ኣተሃራርምኡ ኩለንተን እሞ ስምዓያ እዛ ደርፊ እዚኣ ኣብ ሱር ደምካ ትኣቱ ደርፊ እያ። ንስምዓያ። ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ጽለት በሪሁ ሊዑ። እዋ፣ ባና ናጽነት ኢሉ እኳ፣ ባና ናጽነት ተወሊዑ ፋና። ብሓቂ እዛ ደርፊ እዚኣ ሲ ወዲ ኸረን፣ መቸም ንኹሉ ህዝቢ ኤርትራ ማለት እዩ፣ ብፍላይ ካብቲ እዋን እቲ ዘርከብናሉ፣ እዞም ናይ ሕጂ ድሮ ደቂ 34 በጺሖም ዘለዉስ ኣይፈልጥዎን እዮም ማለት እኮ እዩ። ወላ ድሕሪኡ ዘለዉ እዮም ዝፈልጡ። እዚኣ ደርፊ እዚኣ ክነግረካ፣ እወ። ልክዕ ከምዚ ትብጻሕኩም ኢሎም ሽማግለ ትሰደድ። ኣነ ከምኡ እየ ዝሓስባ። ምኽንያቱ ወላ ንትርሓስ ርኢኻ፣ እዚኣ ደርፊ እዚኣ ምስ ተደርፈት እያ ተጋዲላ ትርሓስ። ብሓቂ። እምበይ ምረኸብኳ ንሪኢኻ። እንታይ ትብል? ሓራም ለካ ኣለኹ። እዋ። እዚኣስ ታሪኽ እኳ እያ ሰኒዳ ዘላ፣ እዛ ደርፊ እዚኣ። ብምሉኡ ነቲ ፍጻሜ ናይ ናደው እዝሲ ኮፍ ኣቢላ እኮ እያ ኣምጺኣቶ። ዕድመን ጥዕናን ይሃቦ ወዲ ትኹል ምስ ብጾቱ ነዚኣ ዘፍረየልና። ካልኣይቲ እውን ኣላ፣ ሰላሊዓ። እስከ ሰላሊዓ እውን ቁሩብ ንስምዓያ እሞ፣ እስኪ ሰላሊዓ። መላኽ ጸባ ኮሪዐ ልበይ ዓጊባ። ሰላሊዓ መላኽ ጸበባ ኮሪዐ ልበይ ዓጊባ። ዝራቡ ኣንበሳ ጎብለል ዘይትቁረጽ ሒዝካዮ ደፊእካያ ናኽሪል። ካብ መሬት በሊዕካ በሪካ ደብ ሰማይ ብዕጭን ግራሕ ኢሎም ኣበልካዮም ማይ ማይ ብቕድሚት ኣልሚምካ ኣኳሊምካ ብድሕሪት ግርም ተሳሊጡ ዝወዓልካዮ ዓፂድ ሰላሊዓ መላኽ ጸበባ ኮሪዐ ልበይ ዓጊባ። ጠሉ ጎረረይ ኣብ ሉተይ ተደረ ሳላ ምህርትኻ ናይ ጽንዓትካ ፍረ ምስክር እያ ክሳድ ዓዲ ሽሩም ናደው ዝተቐብረላ ዓባይ ሕሉም ኣብቲ ዝባ ሰሚዐ ደሃይካ ሰላሊዓ ዓወት ልማድካ። ምስክር እያ ክሳድ ዓዲ ሽሩም ናደው ዝተቐብረላ ዓባይ ሕሉም ኣብቲ ዝባ ሰሚዐ ደሃይካ ሰላሊዓ ዓወት ልማድካ። ሓይለ ኣብ በረኸት ሰላሊዓ ዕድለኛ እዩ፣ ግን በዛ ሽም እዚኣ እኮ እያ ሳጓ ወፂኣቶ ዘላ። ልክዕ። ዝገርም እዩ። ጥዑም ጋ እዩ። እ? ጥዑም እዩ። ከም ባህሪ። ሰላሊዓ ዶ? ሰላሊዓ ወ። ብጣዕሚ ጥዑም። ምስክርያ ክሳድ ዓድሸሮም ናደው ዝተቐብረላ ዓባይ ሕሉም እዩ ዝብል ዘሎ። እንታይ ማለት እዩ ሕሉም? ንዘይፈልጥ። ሩባ እንድዩ። ሩባ። ሩባ። እዋ። ሕጂ ከምዚ ኢልካ ንዓዲ ሽሩም ንናደው ገጽካ ክትኣቱ ከለኻ፣ እወ። ከምዚኣ ኩርባ ኣላ ምሽ? እወ። ንየማን ወገን ተን መካይን መዓት ኣብኡ ጸዲፈን ተቓጺልና ነበሩ ነበሩ፣ ሕሉም እያ። ኩርባ፣ ሩባ፣ ሩባ፣ ሩባ ኣላታ። ንሕዳይ ገዛ ትኸይድ ንላዕሊ። ንናቕፋ ገዛ ትኸይድ መንገዲ እወ። ርኢኻያ ተኾንካ ከምዚኣ ጸባብ ኣላታ ሩባ። እወ። ሕሉም። ሕሉም። እወ። እዚ ደርፍታት እዚ እኮ ንመዘኻኸሪ ጥራይ እውን ኣይኮነን። ኣብቲ እዋን እቲ እኮ ንኽንደይ ኣነቓቒሑ እኮ እዩ ንሜዳ ከም ዝውሕዝ ዝገበረ። ኩላ ገድሊ ስርዓት ገይራ እኳ እሱ። ሕጂ እንታይ ኣሎ መሰለካ፣ ምስዚ ተኣሳሲሩ ዝኸይድ ኩሉ ሻዕ ዘተሓሳስበኒ ኣሎ፣ ውልቃዊ ርእይቶ ክኸውን ይኽእል እዩ። እዚ ደርፍታት እዚ ሲ ክድገም ትሰምዖ ሎሚ። ደርፊ ናቱ ዝኾነ ዝኽሪ ዝፈጥር እዩ። ኣካል ስነዳ እዩ። ሕጂ ብዙሓት ግን ነቲ ደርፊ ክሕድስዎ ትሰምዕ። ይደግምዎ ኣይኮኑን ዘሎ። ገሊኦም ተደጊሙ ይብሉ። ምድጋም ክድገም ኣይከኣልን እዩ። 34 ዓመት እንድሕሪ ተመሊስካ ሕጅስ ምድጋም ኣይኮንካን ትገብር ዘለኻ። ስለዚ ከም ዘለዎ እንተተዓቀበ፣ ዝሓሸ ኮይኑ ይስምዓና ኣነ እቲ ደርፍታት። ምዃን ኣቢልና እምበር ዮናስ፣ ንሕና ከማን ከም ዘለናዮ እንተንዕቀብ እኳ ምሓሸና። ነብስና፣ ነብስና። ረዲእ ኣበይ ዝርከብ እዩ ምዕቃብ? ምዕቃብ ዝመስሎ ኣሎ። ኣነ ወዲ 20 ከለኹ ዘለኹን ሕጂ ወዲ ችኳንታን ደሓን ኣሎ። ዓረብያ መደበር መሲለ። መሞታ ዮናስ ሓወይ። ሕጂ እቲ ክስታይ ተሪኢኻ እዚ፣ ኣነ ንሱ እዩ ዝስሕበኒ። ብዘይ ቃል ዓለም ክነግረካ፣ እዚ ሕጂ ናይ ተኽለ ተስፋዝጊ ፈቱ ምሽ ኢለካ ዓንተ ግዜ። እቲ ዝኾነ ነገር ካልእ ሰብ እንድሕር ደጊሙ ኣይሰምዕን እዩ። ኣይሰምዕን እዩ። ፈጺምካ። ኣይሰምዕን። ብፍላይ እዚ ናይ ሰውራ። እዋ፣ ናይ ሰውራ ኩሉ ናይ ሰውራ ደርፊ። እዚ ናይ ሕጂ ደርፍዎ ዘለዉ። ናይ ሰውራ ብዘላታ ክትከይድ ኣለዋ። ናይ ኤልሳ ኪዳነ እንድሕር ኮይና፣ ኤልሳ ጥራሕ ክትከይድ ኣለዋ። በታ ዘላታ። ኤልሳ ሽዑ ዝነበረቶ ዕድመን እዚ ሕጂን ሓደ ድዩ? ኣይኮነን። ነነፍሲ ወከፍና እዞም ደረፍቲ ተራ ኣለዎም ኣብ ምግዳል ናህና፣ ኣብ ምቅላስ ናህና፣ ኣብ ምትባዕ ናህና። ብዘይ ቃል ዓለም እየ ዝብል። ኣነ ብኣካል ፈልጣ እንድየ ንጓል ኣንከረ፣ ረኽበያ ኣብ ገለ ኣጋጣሚታት ረኽበያ፣ ብሓቂ እየ ዝፈትዋ። ብዘይ ቃል ዓለም እየ ዝብለካ። ኤልሳ ኪዳነ፣ ኩሎም ጸልኦም ማለት ኣይኮነን። ብምሉኦም ደረፍትና እየ ዝብለካ ዘሎ። ግን ካብ ናብ ምሽ ኣሎ፣ ንእሽተይ ከለኻ ኣብ ኣእምሮኻ ጦብላሕታ ዝገብር፣ ሰላሊዓ ጦብላሕታ ኣለዎ፣ ወዲ ትኹል ጦብላሕታ ኣለዎ። ጓል ኣንከረ ግን ዝያዳ ኣለዋ ንዓይ ኣብ ርእሰይ። ኣብ ኣእምሮይ ዝያዳ ጠብላሕታ ኣለዋ። ምስናት ዝመስልዎ ነገር የለን። በታ ፍረሽ ኢኻ። ፍረሽ ወላ ኣመጋግባ ክነግረካ ዮናስ ዓርከይ፣ እተርፍ እዩ ዘሎ እዚ ናይ ፍርጅ ኣቐሚጥካ። ፍረሽ እንካዕ ሃባ ናብ ጻሕሊ ኮይና ኣላ። ኣብዛ ኣስመራ ርኢኻያ ዶ? ጻሕሊ ጀሚራ ኣላ። ጻሕሊ ፍረሽ እንካዕ። ከምዛ ጥሕሎኻ ትመጽእ ጥሕሎኻ። ፍረሽ እንካዕ ሃባን። ወላ ዘረባ ፍረሽ። እንድሕር ሓዲሩ ከምዚ ናይ ሩስያ እዩ። ግዜ በልዕ። ተረዲኣትካ ኣላ? እንካን ሃባን ክትኮን። ቅርሲ እኮ ንድሕሪት ተመሊስካ ዝነበረ ዝምስክር እዩ። ተረዲእካኒ ኣለኻ? ደርፊ ኸኣ ሓደ ኣካል ናይ ቅርሲ እዩ። በብዝመሰሎም ይደግሞ ንሰምዖ ኣለና። ናይ ሜዳ ጥራይ ኣይኮነን ዝድገም ዘሎ እኮ። ወላ እዚ ናይ ሱሳታት ዝተደርፈ ከመይ ዝመሰለ ደርፍታት ኣብ እዝኒ ነፍሲ ወከፍና ኣትዩ ዝኩሕኩሕ ዘሎ ንድሕሪት ዝመልስ፣ ሎሚ ብዘመናዊ መሳርሒ ኣብ ኮምፒተር እናእተኻ ዝግበር ዘሎ ዕንወት እዩ። በቃ ዕንወት ኢኻ ክትብሎ ትኽእል። ቅርሲ ኣይትንከፍን እዩ። ከይዓኑ ጥራይ ኢኻ ትከናኸኖ እምበር፣ ንኣብነት እንዶ ካቴድራል እንዶ ንውሰድ ሕጂ። ካቴድራል እሞ ረኣያ፣ ካቴድራል እንታይ እያ? ከም ሓንቲ መለለይት ናይ ኣስመራ እያ። ኦኬ። ሓደ ሰብ መጺኡ ነዛ ካቴድራል ክቕይራ ካልእ ክገብረልኩም እንተ ድብል ምተቐበልናዮ ዶ? ካብኣ ትበልጽ ወላ ክገብር? ኣይንቕበሎን ኢና። እዚኣ ግደፈልና ክንብሎ ኢና። እዚኣ መለለይት ናይ ኣስመራ እያ። ምስ መግዛእትን ገለን ተዘኻኽር እያ። ቅርሲ እያ። ተደሊኻ፣ እወ፣ ሰዓት እያ። እንተ ደሊኻ፣ ካልእ ዘመናዊ ዲኻ ክትገብረለይ ደሊኻ? እወ፣ እኒሀለካ ጎልጎል። በጃኻትኩም፣ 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 እዚ ናይ ቀደም ደርፊ ኣይንቕረቦ። ስለምንታይ ደይነውፅእ ሓድሽ ደርፊ? ይውዳእ ድዩ? ደርፊ እኮ ኣይውዳእን እዩ፣ የውፅኡ ናቶም። ክንስዕቦም ንሕና። ነጣቕዕ፣ ኣጣቕዑ ይበሉና፣ ክነጣቕዕ። ክነጣቕዕ። ከምዚ ሓንቲ ግዜ ሲ ንገለ መንእሰያት እንታይ ገይሩ ማይናስ ኢሎም ደዕለሉኒ፣ ቆለውዕ ሰለስተ ጢል ኣቢሎም ኢዶም ኣብ ማኪና። ንዑ ተሰቐሉ ኢሉ ብድሕሪ ሰቒልዎም። ወደይ ደሕከየኒ። ተረዲእካ ኣሎ? ምስ ተሰቕሉ፣ እቱ ምስ እቶም መንእሰያት ውጅብጅብ ስለ ዝበለ እቲ ክዳውንቶም ናይ ዓዋሉ መሲልዎም። ኣጣቕዑ ኢልዎም። ምክንያቱ ኣብኣ ንብረት ነይራቶ እታ ድሕሪት። ተረዲእካ? ኣጣቕዑ፣ ኣጣቕዑ፣ እቲ ቦታኦም ወሪድኩም። ስለምንታይ ኣጣቕዑ ኢለኩም ኢልዎም። እዛ ንብረት ከይተልዕልለ ኢለካ ኢልዎም። ሕጂ ንብረት ከየልዓሉ ናይ ሰብ ኣጣቕዑ ይበሉና። ነጣቕዕ። ገሊኦም ባዕሎም ዝደረፍዎ ናይ ሱሳታት በሎ፣ ናይ ሰብዓታት በሎ፣ ናይ ሰማንያ ባዕሎም ይደግምዎ ኣለዉ። በጃኻትኩም ኣይትድገምዎ። ተደሊኹም ካልእ መሃዙልና። እቲ ዝኸፍአ ኸኣ ብዘይ ክዳንካ ወለል፣ ብዘይ ጠስምኻ ጸረር ዝበሃል ከኣ ኣሎ። ናይ ቀደም ዝደረፍዎ፣ እወ፣ እሞ ኸኣ በቲ ባህርያዊ ዝኾነ ድምጺ ዝደረፍዎ፣ ፍቕረይ ተለመኒ ኢሉ ዝደረፎስ፣ ፍቕረይ ተለመኒ ኢላ ጓል ኣንስተይቲ ክትደግሞ ከላ፣ ነቲ ደርፊ ዕንወት እዩ። በዛ ኣጋጣሚ እዚኣ፣ ብፍላይ እዞም ኣብ ከምዚ ሞያ ተዋፊርኩም ዘለኹም፣ እንተኽኢልኩም ሓድሽ ኣምጹልና፣ መሃዙ። ቀደም እኮ ተማሂዙ እዩ፣ ምሂዞሞ እዮም። በጃኻትኩም ናይ ምህዞ ዘመን እውን ሕጂ እውን ሓይሹ እኮ። ሕጂ እውን እኮ እቲ ባይታ ዘሎ ንኽትምህዝ እኮ ናይ ሕጂ ባይታ ይጥጥሕ ይብል ኣነ። ምኽንያቱ ናይ ቀደም ክደርፉ እንተኾይኖም ክንደይ እቲ መሳርሒታት ንባዕሉ ድሑር እዩ ነይሩ። እዚ ናይ ሎሚ እንካን ሃባን እዩ። እንተ ደኣ ዜማ መጺኣትሉ ሓደ ደራፋይ ሞባይሉ ኣውጽእ ኣቢሉ ሪከርድ ክገብራ ክእል እዩ። ስለዚ በጃኻትኩም እዚ ናይ ቀደም ደርፊ ቅርሲ ስለ ዝኾነ ከም ዘለዎ ዓቅቡልና ጥራይ፣ ተዓቀበልና በጃኻትኩም። ከመይ ይመስለካ? ጽቡቕ። ጽቡቕ። ጽቡቕ ዮናስ። እሞ ወዲ ኸረን፣ ዓብዪ ታሪኻዊ ፍጻሜ ኣልዒልና ክንዛረብ ጸኒሕና። ምስኡ ዝተኣሳሰር ከኣ ገለ ክንጠቓቕስ ጸኒሕና ኣሎና። ንኽብሪ ናይዚ ዕዙዝ ዕለት ማለት እዩ፣ መበል 34 ዓመት ዝኽሪ ምድምሳስ ናደው እዝን ሓርነት ኣፍዓበትን እዩ። እንቋዕ ነዚ ዝኽሪ እዚ ኣብቅዓና እናበልና እምበኣር፣ እስከ እንታይ ኣሎ? ምናልባት ዕቱብ ንዕቱብ ከኣ ከይከውን፣ ኣብቲ ካልኣይ ክፋል መዛነይ ኣዛናይ ትብሎ ዕላላት እንታይ ኣሎ? ሰብ ብኣና፣ ንሕና ብሰብ። ዮናስ ሓወይ፣ ኩሉ ቁም ነገር ክንዛረብ፣ ኣነ ብዘይ ቀልዓለም ክነግረካ፣ ነዊሕ ቁም ነገር ክዛረብ ኣይክእልን እየ። ብጭቡጥ ክነግረካ፣ ባህርያተይ ፍለጦ። ኣነ እንዳተዋእዚኹ መልእኽተይ ከሕልፍ እዩ ደስ ዝብለኒ። እወ፣ ሕጂ ዮናስ ሓወይ ጥዑም እንዲኻ። ሕጂ ግዜ ጾም እዩ። ሕጂ እንታይ ኢሉኒ ሓደ ሲ ድውል ኣቢሉ፣ ዕሩኽ እንድየ ዝገብር ዘለኹ። ዕሩኽ ኣለውኒ። እዚ ካብ ኖርወይ፣ ወዲ ኣስመራ እዩ። እፈልጠኒ መስል ብቐደም። ቀደም ወንድላጤ ከለና ፈልጠኒ መስል። ሕጂ ደዊሉ፣ ኣታ ወዲ ዓርከይ ኢሉኒ፣ ሄይ ኢለዮ። እስከ እዚ ናይ ከምዚ ናብዚ ግዜ ጾም ገለ ዘሎ ጆካት ገለ ደርብየለይ ኢሉኒ። ሕራይ ኢለዮ። ሓደ ዓርከይ ሲ ኢለዮ፣ ስኳቡል ነይሩ ዓርከይ። ቁልዋ ቆልዩ ኣብዚ ግዜ ጾም እኳ እበልዕ ጸኒሑ። ጎበዝ ለማናይ ከኣ መጺእዎ። ኳሕ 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 ክፍት። ስለ ማርያም ኢልዎ። ርእይዎ ካብ ጽፍሪ እግሩ ስጋዕ ርእሱ። ክልቲኦም ገጀፍቲ እዮም። ርእይዎ ኖ፣ ገሪምዎ ኖ። ጥዑይ ጎበዝ እዩ እቲ ዝልምን ዘሎ። እቲ ኸኣ ጎበዝ እዩ። ቆልዩ እንድዩ ተቐሪቡ ዘሎ። ንቐደም በል ኣብዛ ቁልዋ ኢልዎ። እቲ ኸኣ ጾም እየ ኢልዎ። እምበኣር ሕጂ ሕልበት ወቒዐ ክህበካ፣ ንዓ ኺድ። ከይደ ሕልበት ወቒዐ ድየ ከብልዓካ ኢለ። ሕለፍ ኢልዎ። ሕጂ ከምዚ ኢለ ምስ ኣዕለልክዎ፣ ብሰሓቕ መይቱ ናተይ በል ሕዚ ኢሉኒ። እቲ ወዲ እኳ። ቀደም ኣቦታትና ኢሉኒ፣ ጩማታት እዮም ነይሮም ኢሉኒ። ክንደይ ሸኾክር ሰብ ድዮም ዘለዉ መስለካ ኣሎ? ክንደይ ላይፍ እኳ እያ ከይዳ ዘላ። ሕጂ ወዲ ከረን ዓርከይ ኢሉኒ፣ ኢሉ። ሓሙሽተ በጊዕ ነይሩኒ ሓደ ሰብኣይ ኢሉኒ። ሸሞንተ ኸኣ ቆልዑ ኣለዎ ኢልካ። ቆለውዕ። እንታይ ይገብር? እዚ ሰብኣይ ሓሙሽተ ባጊዕ ነይሩ፣ ሓሙሽተ እዮም መይቶም። በጋጣሚ መይቶም ኢልካ። ኣብ ጾማ። ሕጂ እቶም ቆልዑ ቆልዮም ሂቦሞም። ሸሓነ ዓቢ መሊኦሞ ኢልካ። ብልዑ እዞም ደቀይ፣ ብልዑ፣ ብልዑ ኢሉ ድፍእ ድፍእ ኣብለሎም ኢልካ። እንታይ ኢሉ ኣጠልቅይ ኣቢሉ ልሕስ ኣብላ። ሰብኣይ እኳ። እወ፣ ደልዩ እንዲ፣ እታ ቁልዋ እንድያ በርቲዓ። ብልዑ እቶም ቆልዑ ብልዑ እንዶ፣ እንዳለ ድርድር ልሕስ ኣብላ ከምዚኣ ገይረ ኢዱ። መወዳእቱ ደቂ ሎሚ፣ ደቂ ሎሚ እንታይ ትበልዑ? ኣይበልዑን እኮ እዮም ኢሉ ኣትይዋ። ባዕሉ ኣትይዋ። ሓጥ ገይሩ ኢሉ። ክበልዑ ማለት ደለዩ። ኣባ ዛግራ፣ ዛግራ፣ ዛግራ ኣባ ጉባ ሕብሏ። ሓንቲ ኸ እንታይ ሕኪኒ? ወዲ ከረን ዓርከይ ይብለኒ። ኣይ ኢለ። ሓንቲ ኸ ክሕክየካ ኢልኒ። ሕጂ እንታይ ኢልኒ? ክመጽእ እየ ንኤርትራ ኢልኒ። እሞ ኩስታ ዓርከይ ኢለዮ። ክትመጽእ ከለኻ እዚ ኣተሃራርማ ቦኮስካ ጽቡቕ ክኸውን ኣለዎ ኢለዮ። ምኽንያቱ ብደገ መጺኡ ኢሉ ኩሉ ቤተሰብ ንዓኻ ክጥምት እዩ ማለት እዩ። ትኮ ትርዳእካ ኣሎ ድዩ? ወታሕዛ ቦኮስካ ኣመዓራርየ ኢለዮ። ናይዚኣን ኣላትኒ ኢልኒ። እንታይ ናይዛ ዘረባ ትብላ ዘለኻን ተዳልየላ ኣለኹ ኢልኒ። ኢለዮ። ሓደ ስኳቡሉሲ ተኻርዩ ነይሩ ብሓደ ናይ ሓንቲ እንዳ ሃብታም ሰበይቲ ኢልካ። ሕጂ እታ ሰበይቲ ቋንጣ ኣብ ደገ ትጸጥሖ ስጋ ዘልዚላ ትፈቕደን ጋ እያ ኢልካ። ፈቒዳተን ደገ ትወጽእ። እዚ ስኳቡሉ ሕጂ ጀምዕኡ መጹ። ኣታ እዚ ቋንጣ ናትኩም ዲታ? ወናህና። ዋ፣ ኣይፈልጡን እዮም ስኳቡሉ ምዃኖም። ገዝኦም እዩ ዝመስሎም ነይሩ። ወናህና ናይ ማዘር። መቆሊኻ ካብኡ ዘይተብላዕና። ሕራይ ኢሉ መቐዝ ውስድ ኣቢሉ ጫፍ ጫፈን ኢልካ በዛ ሓደ። ንኹለን ሕሰቦ፣ 100 ቋንጣ እንተኾይነን ካልአን በታ ታሕቲ ይቆርጸለን። ከክል ተቆርጸ። እዋ፣ ቅልው ኣቢሉ የብልዖም ነይሩ። ሕጂ ኸኣ ከምኡ ገይረ ክካየድ ኢሉኒ። በረዲያ ዝጋላታ። ዮናስ ዓርከይ። ዝገርም እዩ። እዋ። ከምዚ ገይረ ክካየድ ኢሉ ኣስሒቕኒ እብለካ ኣለኹ። መዓት ሸኾክር እዮም ዘለዉ። ብሓቂ፣ ብሓቂ። እዚአን ብፍላይ እዘን ናይ ጾም ዝበልካየን መልእኽቲ እኮ ኣለወን ከዓ። ብፍላይ እታ ሓንቲ ክበልዕዋ ዝደለዩ እንድያ። ብፍላይ ኣብዚ ሕብረተሰብና ኸ እንታይ ኣሎ መስለካ? ጽቡቕ ስነ ምግባር ኣለና። ጸይሙ ጸይመ ኣይብልን እዩ። ምስቲ እምነት ብምትእስሳር ኣታ ንቐደም በሉ ኢልና እዮም ዘዝራንጂ። በልዑ እኳ እሶም ከዓ ቡን ገይሮም ገለ ቀሪፎም ይገብርዋ እኳ እዮም ዮናስ። እዚኣ ኣብዚኣ ንሕና ንሰርሓ ይሰርሕዋ እዮም ነግሩኒ። ኣይዋ በዓል ካናዳ ከዓ ፀሓይ ጀሚሩ ኣሎ። ኣብ ኖርወይ ፀሓይ ቁሩብ ጀሚሩ ኣሎ። ክሊማ ክነግረካ፣ ክሊማ ክነግረካ። ኣሜሪካ ብጣዕሚ ጽቡቕ ኣሎ። ኣብ ገለ ገለ ግን ንፋስ ሹብሹብሹብታ በዚሑ ኣሎ። ንፋስ ገይሩ ኣሎ ኣብ ገለ ስቴታት። ስቴትስ፣ ወ፣ እቲ ጸብጻብ ክበካ ኢለ። እስራኤል ከማን ደሓን ኣሎ። ኣውስትራልያ ቁሩብ ፍርቂ ፍርቂ ኣላ። እወ፣ ከምቲ ዝበሉናይ ጸብጻብ፣ እዚ ሃገራት ኣዕራብ ጸሓይ ኣሎ። ሬንገ እዚ ክስታይ እኳ ተቐይርና። እንታይ ዝበሃል? ሕጂ ከሐጉሰካ እባ ዮናስ ከይረሳዕኩዋ። ሓንቲ ኣብ ካናዳ ተወሊዳ ዝዓበየት ትርሓስ ከማን ገሪምዋ። ከምኡ ትግርኛ ትዛረብ ርእየ ኣይፈልጥን። እንታይ ትብል? ንእሽተይ እኳ። ጓል ክንደይ ዓመት? በቲ ግምት ጓል ክንደይ ኣላ ንትርሓስ? 20 ገለን ትኸውን። ጓል 20 ገለን ትኸውን። 25 ገለ እያ ትኸውን። ክመጽእ እየ ኢላኒ ኣላ። ንዓኻ ንዮናስን ክረኽበኩም እየ ኢላኒ። ወርሒ 2 ንዓመታ ክትመጽእ እያ። ብጣዕሚ ተሓጒሰ ዮናስ። እንታይ ዘመስግን ኢለያ? ንዓኺ ኣይኮንኩን ዘመስግን ኢለያ። ነቦኽን ነዴኽን፣ ዝያዳ ኸኣ ነዴኺ ኢለያ። ቋንቋ ኣደ ሓያል እዩ። ሕጂ እቲ ዘራርባኣ፣ እዚ ኣካል፣ እዚ ጋባ፣ ስእሊ፣ ሰሌ፣ ብጣዕሚ ተናኢድኩ። ብልቢ እብለካ። እንታይ ትብል? እቲ ስእሊ ሲ ክጽቡቕ ወፂኡ ኢላኒ። ብጣዕሚ ዮናስ ይትንክፍ እኳ እዩ ዝገበርናዮ። ተረዲእካ ኣሎ? ምኽንያቱ ሃብቲ ሃገር እዩ። ንሳ ግን ፈሊጣቶ ጸኒሓ ትፈልጥ ኣለኻ። ሓንቲ ከማን ከምኡ ኢላ ኣዕሊላሃኒ ብዛዕባ ሰተታ። እዚኣ መሽረፈት። ምስ ርኤኽዋ ሲ ሓንቲ ነገር ዘኪረ ኢላኒ። ሓደ እንዳ ጻዕዳ ዝበጽሐ መሓዝኦም ሲ ኣብኡ በጺሓ እሳ መሽረፈት ረሲዓታ። ህያብ ዝሃብዋ እኳ። ንምንታይ እያ እዚኣ ድስቲ ድየ ከቐምጠላ ኢልዋ እቲ ጻዕዳ። እዚኣ ኤር ኮንዲሽን እያ ኢለ ኢልካ ኢላትካ። እወ። ሕጂ ከምኡ ኢለ ንዕሊ፣ እወ። ካልኦት እንታይ ኢሎምኻ? ብፍላይ እዛ ናይ መገሻ። እወ፣ ናይ ሓደ ንብዓት ኣይተቆጻጸሮን። ናፊቐ ኢሉ። የናፍቕ፣ ወዲ ኮሌጅ እዩ፣ ወዲ ኮሌጅ እዩ። ናፊቑ። ይናፍቕ። ምኽንያቱ ኣድግና ብኣካል ተራእዩኒ ኢሉ። እንታይ ትብል? ብኣካል ቃንጫ ግዝኣሉ፣ ግዝኣሉ፣ ግዝኣሉ መጺእኒ ኢሉ። ዋ፣ ኣብ ኖርወይ ከ ቃንጫ ክገዝእ? ግደፍ ባዕለይ ገዚአ ክህቦም እየ ኢለ። እወ፣ እቲ ካሮኒ ተራእይዎ። ኣብ ኔው ዘሎ እሱ ኖርወይ እዩ ዝበዝሕ። ኣበይ ነይሩ? ኣበይ ነይሩ? ኣብ ተሰነይ። ኮሌጅ። ኮሌጅ እዩ። ገዚእካሲ ሃቦ ነቲ ኣድግና መጺእኒ ኢልካ በቃ። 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 ልክዕ እታ ዳስ ናይ ገዛና፣ እታ ዓንገሬብ ኩላ ተራእያትኒ። ኩሉ ረኣዮ። ምኽንያቱ ኣታ ጥዑም እንዲ እዚ መሬትና እታ። ኣንታ ዮናስ ጥዑም እዩ። ህይወት እዩ እኮ፣ ህይወት። ዓካት ከኣ ደቂ ኣስመራ ኩሎም ደዊሎምለይ እዮም ክነግረካ። ብምልኦም ዓካት ንዘይዘከረቶ ሰብ የላ። ብዓካት ተፈጊኤ ዝበሉኒ ኣለዉ። ቀደም ንኣሽቱ ከለዉ። ብፍላይ እዛ ክስታይ ሓደገኛ እንድያ፣ እዛ ሸረር ትብል። እዋ፣ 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 ተፈጊኤ ኢልና ሓደ። ብኣ ተፈጊኤ ኢልና ካብ ቦስተን። እዋይ፣ ጽቡቕ እዩ። ብፍላይ እቲ መገሻ ዝገበርካዮ፣ ጽቡቕ ስእሊ ሂቡና። ጓጋ ተማላእክዎ ነቲ ንብረት። ዋይ፣ ንሱ እንዲ እቲ ጭብጢ። ድሓር ፕሮሚስ ከኣ ኣቲኻ ኢኻ። እወ፣ እወ፣ ዮናስ ዓርከይ፣ ዮናስ ከኣ ድሕሪ ሕጂ ግን ክትገይሽ ከለኻ ስእሊ ጽቡቕ ጌርካ ተሰኣል። እቲ ሞባይል ግዜ ሃቦ። እዚ ሕጂ ኣሕጺርካልና እንዲኻ፣ ቁሩብ ተሸጊርና እኮ ኢና። እወ፣ ሒዝካ ምጻእ ድሕሪ ሕጂ። እወ፣ ሰኣላይ ሒዝካ ኺድ። ናብኡ ትወስደና ኣለኻ ማለት እኮ እዩ። እወ፣ ወየናስ እወ፣ መጺኣ ሕጂ። እሞ ኣብ መወዳእታ እንታይ ትብል? ሳዕስዕ እሞ ሓዳርካ ኣይትረስዕ እዩ። ኣብ መወዳእታ እንታይ ትብል? ዮናስ ሓወይ፣ ሕጂ በጋጣሚ ናይ ናደው ነፍሲ ወከፍ ፈተውተይ፣ ሰዓብተይ፣ ኩሎም ብሽም ናደው ተሰውኡ፣ ኩሎም ጀጋኑ ኮፍ ኢሎም ሽምዖም ኣብሪሆም ቡኖም ክሰትዩ ይጽውዕ። ጽቡቕ፣ ካብዚ ዝዓቢ የለን። ኣዚና ነመስግን። ክብርን ሞጎስን ንኹሎም ኣብ ስርሒት ዝተሳተፉ፣ ብሓፈሻ ንኹሎም ሓርበኛታት ኤርትራ፣ ንስውኣትና ኸኣ ዘለኣለማዊ ዝኽሪ እናበልና፣ በዚ ኣጋጣሚ ንኽብሮም ዝተዳለወ ትሕዝቶ ብዚ ንዛዝም ኣሎና። ኣብ መበል 14 ክፋል የራኽበና። ሰላም። ቻው።